መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኩላትና ዝሰማዕናዮ፣ ኣብዚ ቀረባ ግዜ ኤር ኢንድያ ሓደጋ ኣፈጺማ ነይራ፣ ብቦይንግ 7879 ማለት እዩ። ኣብዚ ከዓኒ ኩሉ ሙሉ 260 ሰባት ዓሪፎም ማለት እዩ። 241 ኣብቲ ኣየር ነይሮም፣ 19 ከዓ ኣብቲ ከባቢ ዝወደቐቶ እቲ ኣየር ዝነብሩ ዝነበሩ እዮም፣ ኣብቲ ገዛውቲ ማለት እዩ። ሓደ ከዓኒ ህይወቱ ድሒኑ ካብ ኩሎም ማለት እዩ፣ ሓደ ሰብ፣ ሓደ ሰብኣይ። ሕጂ ግን ከምዚ ንሰምዖ ዘለና ብናይ ቴክኒካል ጸገም ኣይነበረን እዚ ጉዳይ። እዚ ጉዳይ ብናይ ሰብ ያ እዩ ነይሩ እቲ ሓደጋ ምፍጻሙ። እዚ ከዓ እንታዩ፣ 3 ደቂቕ፣ 3 ሴኮንድ ምስ ተበገሰት ሽዑ ሽዑ እቲ ነዳዲ ከም ዘይትስሕብ ጠዊቖማ ማለት እዩ። ሓደ ካብቲኦም ፓይለት ኣየናዩ ልክዕ ክትብሎ ኣይትኽእልን ኢኻ። ክልቲኤን ከዓኒኡ ጠዊቕዎን፣ ብቐሊሉ ከዓኒ ብጌጋ ክትጥውቐን ኣይትኽእልን ኢኻ። ስለዚ ፈሊጡ ክኸውን ኣለዎ እዩ ዝበሃል ዘሎ። እቲኣ ነፋሪት ነዳዲ ከም ዘይትረክብ ሽዕኡ ከም ትኸውን ገይርዋ ማለት እዩ። እቲ ቱርቢንን ሱቕ ይብል ማለት እዩ ሽዕኡ። ሕጂ ክልተ እዮም ነይሮም። እቲ ኖርማል ፓይለት ወዲ 56 ዓመት፣ እቲ ኮ-ፓይለት ከዓኒ ሓደ መንእሰይ፣ ኣብዚ ቀረባ ግዜ ዝውድእ እቲ ናቱ ሰዓታት ማለት እዩ፣ ክሳብ ፓይለት ዝኸውን፣ ካልኣይ ኮ-ፓይለት ነይሩ ማለት እዩ። ቁሩብ ተሪፍዎ ነይሩ እቲ ሰዓታት ዘድልዮ ሙሉእ ፓይለት ክጽዋዕ ክውድኦ። እቲ ወዲ 56 ከዓ ልዕሊ 15,000 ሰዓታት ድሮ ነፊሩ ይፈልጥ እዩ። ስለዚስ ብዙሕ ተመክሮ ኣለዎ። ግን ከምዚ ሕጂ ዝብልዎ ዘለዉ፣ ቀቅድሚ እዚኣ ኣየር ምብጋሱ ጸገም ነይርዎ። ብኸምኡ ብሰንክኡ ከዓ ናይ ጥዕና ጸገም ነይርዎ። ብሰንክኡ ከዓ ኣብ ገዛ እዩ ነይሩ፣ ኣብ ስራሕ ኣይነበረን ኣብቲ ግዜ እቲ። እቲ ኣቐዳመይቲ ኣየር እያ ነይራ ካብ ዝምለስ ዝነፈራ ማለት እዩ። እዚ ከዓ ብሰንኪ እቲ ናይ ጥዕንኡ ጸገም ኣቐዲሙ ናብ ጥሮታ ከም ዝኣቱ መደብ ነይርዎ ማለት እዩ። ሰለስተ ግዜ ጥራይ ክብገስ ነይርዎ፣ ሰለስተ ግዜ ጥራይ ክነፍር ነይርዎ ክሳብ ናብ ጥሮታ ክኣቱ። እሱ እቲ መደብ ነይሩ። ወዲ 56 ዓመት እዩ። ኣቐዲሙ ናብ ጥሮታ ክኣቱ ብሰንኪ እቲ ኩነታት ናቱ ድማ ኣቦኡ ከዓኒ ሓደ ዓቢ ሰብኣይ ስለ ንዕኡ ክኣልዮ እዩ ተመዲቡ ነይሩ። ማለት ንዕኡ ክኣልዮ ኢሉ ሓደ ኢፉ ከዓ ጥሮታ ክኣቱ፣ ግን ናይ እምሮ ያ ጭንቀት ዓይነት ድዩ፣ ስትረስ ድዩ፣ ዲፕሬሽን ድዩ፣ ገለ ከምኡ ዝኣመሰለስ ነይርዎ እዩ። ልክዕ ኣይተፈለጠን ኣሎ፣ ልክዕ ኣይበልዎን ኣለዉ። ግን ዝኾነ ጸቕጥስ ነይርዎ እዩ ዝበሃል ዘሎ። ሕጂ ከምዚ ኩሉ ዝብልዎ ዘለዉ፣ ጠርጢሮሞ ዘለውስ፣ ያ ፈሊጡ እዩ ከምኡ ገይሩ ማለትስ ንሂወት፣ ያ ክስታይ እዚ፣ እቲ ሓደጋስኒ ኮነ እዩ ከምኡ ገይሩ፣ ነብሱ ከጥፍእ ደልዩ ነቲ ሰብ ከዓ ተማሊእዎ ማለት እዩ። ሕጂ ስለምንታይ እዩ ግን ከምዚ ዝፍጸም ከኒ ኢሎም፣ ሓደ ምኽንያት ከምኡ ምፍጻሙ ከዓ ኣብ በዓል ህንዲ ዓቢ፣ ያ ነውሪ እዩ። ነውሪ ጥራይ ዘይኮነስ ነቲ ፋሚሊ ጽቡቕ ኣይኮነን። ሓደ ካብ ፋሚሊ ከምኡ እንድሕር ገይሩስ ነቲ ፋሚሊ ከምዚ ሸይም ዓይነት እዩ። ያ የሕፍሮም እዩ ነቲ ፋሚሊ። ሶ ብኸምኡ ከዓ ኣብቲ ምስ ኣጥፍእዋ ከዓ እቲአን ነዳዲት፣ ሓዲኦም እንታይ ኢሉ ሓቲቱ፣ "እንታይ ደኣ ኣጥፊእኻያ?" ኣነ፣ "መን እዩ ኣጥፊእዋ እባ? መን እዩ ኣጥፊእዋ እዚኣ? ኣነ ኣይነበርኩን" ክበሃሃሉ ትሰምዖ ኢኻ። መን እዩ ግን እንታይ ኢሉ እቲኦም ኤርላይን ኤር ኢንድያ ክብሎ ኣይደለዩን። ልክዕ ክትፈልጦ ትኽእል ኢኻ። ዓይነይቲ ማይክሮፎን እያ ተወሊዓ ዘላ፣ በየን ኢኻ ትሰምዖ ዘለኻ። ኣብቲ ብላክ ቦክስ ኩሉ ይነግረካ እዩ። መን እንታይ ከም ዝበለ ክፈልጥዎ ይኽእሉ እዮም፣ ግን ክነግሩ ኣይደለዩን፣ ኣይጸሓፍዎን ኣብቲ ሪፖርት ማለት እዩ። ብድብድቡ ጥራይ እዮም ጽሒፎሞ። ፐርከ ልክዕ ከዓ እዚ እዩ ነይሩ፣ እቲ እዩ ነይሩ ክብሉ ኣይደለዩን። ከምዚ ዝብለኩም ከዓ በቲ ባህሊ ያ ነውሪ ስለ ዝኾነ ድማ ከዓ ነቲ ፋሚሊ ፕሮቴክት ክገብርዎ ደልዮም ማለት እዩ ዝበሃል ዘሎ። ስለዚ እዚ ነገር ብናይ ቴክኒክ ጸገም ኣይነበረን። ብዘይ ብኡ ግን ቦይንግ ብዙሕ ክትዕ እያ ዘላ። ከምቲ ኣብቲ ሓደ ቪድዮ ዝበልክዎ፣ ያ ናይ ቴክኒካል ፕሮብለምስ ብዙሕ ነገር ኣሎ። ነፃ ኮይኖም ቅድሚ ሕጂ ዘይነገሩና ወይ ብሕጂ በብቁሩብ ዝወፅእ ዘሎ። እቲ ሓንቲ ቪድዮ እንድሕር ደሊኹም ፈትሽዋ ኢኹም ናይ ከምኡ ማለት እዩ። ብጠቕላላ ክንብሎ ንኽእል ግን ከምዚ ያ ውሑድ እዩ ዝፍጸም። ግን እቲአን ኣብ ዝቐረባ ዓመታት ዝተፈጸማ ክነግረኩም እየ። ንኣብነት ጀርመን ዊንግስ፣ ሓደ ወዲ 25 መንእሰይ፣ ከምኡ ፓይለት ዝነበረ፣ እሱ ኸማን ናይ ዲፕሬሽን ድዩ ገለ ጸገም ዝነበሮ፣ ናብ ፈረንሳ ክኸዱ ከለዉ ከምኡ ተፈጺሙ ማለት እዩ። እሱ ኸማን ሓሚሙ እዩ ቀንዩ፣ ባይ ዘ ወይ፣ እሱ ኸማን ሓሚሙ እዩ ቀንዩ። ልክዕ ካብቲ ዝሓመመሉ ዝቐነየ ምስ ተመለሰ ናብ ስራሕ ከምኡ ፈጺሙ። ናቱ ከዓኒ ነቲ እሱ ፓይለት እንድዩ ነይሩ፣ እቲ ኮ ፓይለት ምስኡ ኮፍ ክብል ዝግብኦ ኣብቲ ኮክፒት፣ ማዕጾ ዓጺዎ። ምሽ ከምዚ ንእሽተይ ክስታይ ዘለዎም፣ ሩም እዩ ዘለዎም፣ ከምዚ ንእሽተይ ስታንሳ እዩ ዝመስል፣ ምሽ እሳ ዓጺዋ። ካልእ ሰብ ክኣቱ ከም ዘይክእል፣ ኮነ ኢሉ ከዓ ኣብቲ ፍራንሲዝሽ ኣልፕን ከምዚ ጎቦታት ዘለዎ ከባቢ፣ ፍራንሲዝሽ ኣልፕን ኣብኡ ፈሊጡ ኣውዲቕዋ ማለት እዩ። ብጣዕሚ ከቢድ እዩ ነይሩ ኣብቲ ግዜ እቲ ዝዝክሮ እየ፣ 2015 ወርሒ 3 እዩ ነይሩ። ኩሉ ሰብ ሰንቢዱ፣ በርከ ብዙሓት ከዓ ሓንቲ ክላስ ብምልእታ ነይራ ኣብኡ መንእሰያት ማለት እዩ ካብ ትምህርቲ ብኸምኡ፣ ያ ብጣዕሚ ከቢድ እዩ ነይሩ። ኣብ ጀርመን ብዙሕ ክስታይ ነይሩ ማለት እዩ። ዘረባ ከመይ ገይሩ እቲኦም ሉፍታንሳ ወይ ጀርመን ዊንግስ ከመይ ገይሩ ዘይተረድኦም፣ ጀርመን ዊንግስ ከዓኒ፣ ጓል ሉፍታንሳ ማለት እያ እቲኣ ካምፓኒ። ሶ፣ ቀጻሊ ከዓ ኣብ ጀርመን ሕጂ ብሕልፊ፣ ክስታይ ኣለዎም፣ ቼክ ኣፕ ኣለዎም፣ ናይ እምሮ ድዩ ናይ ጥዕንኦም ድዩ፣ መታን ከምዚ ኢታት ከይፍጸም፣ ኣልኮሆል ይሰትዩ ድዮም ወይ ዝኾነ ነገር ይጥቀሙ ድዮም፣ ስትሬስ ኣለዎም ድዩ ገለ ኢሎም ይፍትሽዎም እዮም። ግን እቲ ስራሕ ንባዕሉ ስትሬስ እዩ፣ ቀሊል ስራሕ ኣይኮነን። ፓይለት ምዃን ሓደ፣ ካልእ ከዓኒ እዚ ናይ ህንዲ ዝብልዎ ዘለዉ፣ ኣብ ህንዲ ሕጂ ነዊሕ መገዲ እዮም ዝኸዱ ብዙሓት፣ ነዊሕ መዓልትታት ከዓ ኣብ ገዛ የለውን። ብሰንኪ ከምኡ ከዓ ያ ብዙሓት ፍቱሓት እዮም። ሶ ከምኡታት ስኒ ጸገም ኣሎ። እቲ ኣብ መንጎ ስኒ ግዜ ዝያዳ ክወሃቡ ኣለዎም። ነቲ ፋሚሊ፣ ነቲ ስድራ ቤቶም ዝኸውን ድማ ከዓ ዝያዳ ክዕርፉ ይግብኦም እዩ ኢሎም ከምዚ ይቃወምዎ ኣለዉ ማለት እዩ። በርከ መብዛሕቶም ነዊሕ መገዲ እዮም ዝኸዱ ማለት እዩ። ናይ ህንዲ ኣብ ናይ ጀርመን እኳ ሓቂ ሓይሽ ክስታይ ኣሎ፣ ብዙሕ ነዊሕ ኣብ መንጎ ፀረፍቲ ዘለዎም፣ ግን ከምዚ ዝብለኩም ዘለኹ እዚ ወዲ 25 ዝኾነ ጸገም ነይርዎ። ከምኡ ገይሩ ማለት እዩ። ድሕሪኡ ከዓ ኣብዚ ቅድሚ 3 ዓመት ከዓ ኣብ ቻይና ከማን ከምኡ ተፈጺሙ ነይሩ። እንድሕር ትዝክርዎ ኮይንኩም እዚ ወዲ ግብፂ ከማን፣ ኣብ ግብፂ ከማን ከምኡ ብዝቐረባ ግዜ ዓመታት፣ and ማሌሽያ ከዓኒ፣ ማሌሽያን ኤርላይን፣ ቻይና ኤርላይን and ኢጅፕት ኤርላይን። እዚ ቻይና ኤርላይን ከዓኒ ማለት እዩ። እዚ ኤን ቲ ኤን ኣብዚ ቀረባ ዓመታት ክትብለን ትኽእል ኢኻ። ከምዚ ከዓ ከመይ ጌርካ ዝያዳ ክትፍትሾ ትኽእል፣ እንታይ እንተገበርና ይሓይሽ ኢሎም ዲስካስ ይገብሩ ኣለዉ። ብጣዕሚ እዩ ዘሕዝን። ንኩሉ እቲ ያ ነቲኦም ስድራ ቤት ማለት እዩ። ካብ ናይ ቴክኒካል ፕሮብለም ነይሩ ክበሃሉ ከማን ምስ ሓሸ ነይሩ። ካብዚ ግን እንታይ እሞ ወላ ሓደ ክስታይ ክትብል ኣይትኽእልኒ ኢኻ። እቲ ኣብ ቪድዮ እንድሕር ደሊኹም ፈትሽዋ እሞ ናይ ቴክኒካል ናይ ቦይንግ እሳቶም ከማን ሕጂ ኣብ ብዙሕ ክትዕ እንድዮም ዘለዉ ወይ እቲ ህዝቢ እቲ ያ ክሪቲሳይዝ ይግበሩ ኣለዉ ማለት እዩ። እቲ ሰብ፣ ያ እንታይ እንታይ ጌጋታት ከም ዘለዎን ወይ እንታይ እንታይ ክማዕብሉ ከም ዘለዎም ከዓ ናይ ቴክኒክ ብዙሕ ክስታይ ኣሎ ማለት እዩ። ኣብዚ እዋን እዚ ኣክቱዌል እዚ ያ ምቅዋም ኣሎ ማለት እዩ። ብርኪ ሕጂ ከዓ ብሰንኪ እዚ ወይ ካልኦት ኣየር ከማን ኣብዚ ቀረባ ግዜ ኢንድያን ኤርላይን ዝተፈላለየ ክስታይ ጸገም ነይርዋ። ብሰንኪ ከምኡታት እሳቶም ከማን ኣብ ጥርጣራ ኣትዮም ነይሮም እንድዮም። እዚ ግን ናይ ቴክኒካል ፕሮብለም ኣይነበረን፣ ናይዚ ፓይለት እዩ ነይሩ። ያ፣ ታንክ ዩ ክሳብ ሕጂ ምሳይ ምፅናሕኩም። ባይ።